خبركم سمعتنا شدشتن فرقان كوين لهم رتحسو زينا أقرب لكم. ኤርትራ ብዛንገደቶ ፈላሚ ውድድር ብሽክለታ ዋንጫ አፍሪካ ድሙቕ ዓወታት ተጎናጺፋ ኣብ ምምሕዳር ከባቢ ዓሳጋላ ንኡስ ዞባ ኣርዓታ ተሳታፍነት ኣብ ማዕዲ ትምህርቲ ዕብየት ኣመዝጊቡ ኣብ ዩጋንዳ በሓደጋ ምጥሓል ጃልባ ብውሕዱ 37 ሞይቶም ሽበራዊ ጉጅለ ቦኮ ሓራም 16 ደቂ ኣንስትዮ ኒጀር ጨውዩ ዋጋ ነዳዲ ብ30 ሚእታዊት ከም ዝነከየ ተገሊጹ أغرب زينا يوناس أبراهام زرزرات يقتصل كاب 21 حدار زجمرن 4 استفلالي مدرقات زحقفن بخوري وددر بشكلة وانجا أفريقيا خلتشان 18 تمال سنبت 25 حدار أب كتما أسمرا بستخايده نايت إرقيا وددر بدمق عوت هقراويت كانتا إيرترا تزازيمو 161 كيلومتر أب الشفنة وددر دك تبعتيو إيرتراويان تقدرمت السيراك تزفوم داويت يمانة دانيال هابت ميكايلن روبيل تولدن أب قداموس زرياتات نايت وددر بزفتسمو متكعتي دحيرم كساب ناي كل دقيقا 3 كاليتن بزنصفو غاغيوم ناب قصبتاوي وددر امريحوم أب موداتا بستخايد قصبتاوي وددر أب ساعات 4.97 كيلومتر ناتحنببن دحري 3 ساعات 55 كاليتن أب مزازمي حنصات زبصحن سيراك تسفم عوت بمخان ورقي ميداليا وددر وانجا أفريقيا 2018 كشله من كلو داويت يمانن دانيال هابت ميكايلن دما كلاين سالساين بموصا بررن حسن ميدالياتات تشليبهم أبناء تحت 23 عمت مدب دما داويت يمانة قداماي دانيال هابت ميكايلن روبيل تولدن دما كلاين سالساين تارتا بمحاز نا بوديوم دايبام بتمساسالي 8.5 كيلومتر أب شفنا وددر ترقيا دك يانستيو دوبوب أفريقاويت مات رورايسكا دحري كل 9.25 كاليتن بزكايدتو قصبتاوي وددر تعواتي تورق ميداليا خدكون كلا نيجيرياويت اس لوفينان إثيوبياويت صقا قبرنكا كاليتن سالسيتن بموصا بررن نحاسن ميداليات تشليمان أبتنا دك نستيو وددر أبناي تحت 23 عامت مدب نيجيرياويت اس لوفينا تشلاميت ورك ميداليا خدكون كلا إثيوبياويت برهان فقادون إيرتراويت تعقز تقبري وتندما تشلم تبررن نحاس ميدالياتاتن كوينان أبتي أب أحقور أفريقيا مجمريا زخونن هجراويان غانتاتات إيرترا رواندا إثيوبيا مصري نيجيريا بنين سيشلسن يوغاندان زتسافون وددر هجراويت غانتا إيرترا بحفشا بعسر تورك شدشت بررن حمشتن حسن صبلل إلاتلو أب نصب عراثا من محدار كبابي عسا قالا كايد بتسنحس توهاد قوسقواسات تساتفنا تمهارو أب معرض تمرت عبيتي ركم زلور اسم ممهر مباطا بيت تمرتي عسا قالا ممهر جمال مصاحبيرو نسون إرينا بزهب حبريتا مسحلف عمد كرنس عطرن كالو قصر تمهارو ب4 ميتاويت نايدك نستير دما بفلاي ب3 ميتاويت كم زعبي زخاء زتبابع وصيت كم زخونه قليصو ممهر جمال أب موداتا عدمهم نتمرت زاخله جنا أب معد تمرتي زي ساتفو سلزلو ترى ولدن من محداراتن كعزز أزخاخيرو من محدار كبابي عسا قال حانتي كب 10 من محدارات نوس زوبا أرعتايا كنفر منسر حرشان نوس زوبا سرجغان حموشت سومنات بسرعة جيوغرافياوي حبريتا زسلطنهم 4 أبالاتو زحلف سومنا مريقو منستر حرشات وعرفاين برها أبزس معقال بقمتن بلمدن كقرب سنحة سبصابات بأهازاتن كارتان تسنيو مزقرب اتوتاونتن معباي سلاز حقز اتسلطنا قداسي مخانو قليصو سلطان تنزغسمو سلطنا زيادة كعمقوان ناب كالوت كم حلالفون زخاخرة منستر حرشا أتو عرفاين برها
ሚኒስትር ሕርሻ ኣብ ስርሖም ዝሕግዞም መሳርሒታት ኣብ መቕራብን ስልጠናታት ኣብ ምውዳብን ከም ዝፅዕር ኣረጋጊጾም ዋና ካይዲ ስራሕ ምምሕዳር ዞባ ማእከል ኣቶ ዘሪት ተወልደ ብርሃን ብግድው ሰልጠንቲ ንኣገዳስነት ጂኦግራፊያዊ ሓበሬታ ኣብ እቶትን እቶታውነትን ብምጥቃስ ኣብ ናይ ስራሕ ቦታኦም ብጽፈት ክሰርሕሉ ተላብዩ ኣብ ንስ ሰባና ኣፋብ ዝተፈላለየ ትካላትን መንግስትን ዝሰርሑ መረዳእቶም ኣብ ኣገዳስነት ልግሲ ደም ንምዕባይ ዝዓለመ ኣስተምህሮ ተዋሂቦም ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ጎስጓስን ሓበሬታን ኣቶ ብርሃነ ኣለም ሰገድ ልግሲ ደም ኣብ ጥዕና ለጋሲ ዘኸትሎ ኣሉታዊ ሳዕቤን ከም ዘየለ እኳ ደኣ ንዘይትትካእ ህይወት ብዝትትካእ ደም ኣብ ምድሓን ዓብይ ኣበርክቶ ከም ዘለዎ ጠቂሱ ዜጋታት ንፀንሖም ጉጉይ ርድኢት ኣሪሞም ብንቕሓት ክሳተፉ ኣተሓሳሲቦም ኣብ ማሕደር ሆስፒታል ናቕፋ ኣቶም ሕረት ኣብ ዘውለ ብግድው ልግሲ ደም ብሰንኪ ዝተፈላለዩ ሕማማትን ሓደጋታትን ዘጋጥም ምፍሳስ ደም ኣብ ምትካእ ልዑል ኣስተዋፅኦ ይገብር ምህላው ጠቂሱ ለገስቲ ደም ንምስሳን ኣብ ኩለን ምምሕዳራት ከባቢ ጎስጓስን ኣስተምህሮታትን ይካየድ ከም ዘሎ ገሊፆም እዚ ድምፂ ሓፋሽ ኤርትራ እዩ ኣብ ዩጋንዳ ዝሓለፈ ቀዳም ብዘጋጠመ ሓደጋ ምጥሓል ጃልባ ብውሕዱ 30 ሰባት ሞይቶም እታ ኣብ ቀላይ ቪክቶርያ ዝተሓለት ጃልባ 100 ሰባት ሒዛን ከላ ነቲ ሓደጋ ከም ዝተቃልዐት ዝሓበሩ ሰብ መዚ ዩጋንዳ ቁጥሪ ምውታት ክውስኽ ከም ዝኽእል ኣሚቶም ኣብቲ እዋን ብዝተኻየደ ናይ ምድሓን ህይወት ስርሒት 20 ሰባት ጥራይ ከም ዝድሓኑ ተፈሊጡ ኣሎ ከቢድ ጽዕነትን ዘይንብር ኩነታት ኣየርን ጠንቅቲ ሓደጋ ምዃኑ ተገሊጹ ኣብ ቀላይ ቪክቶርያ ብዘጋጥም ተረጋጋሚ ሓደጋታት ምጥሓል ጀላቡ ሰብኣውን ንዋታውን ክሳራታት ከም ዝወርድ ጸብጻባት ይጠቕሱ ኣብ ሰሜናዊ ሸነኽ ናይጀርያ ዝንቀሳቐስ ሽበራዊ ጉጅለ ቦኮ ሓራም ዝሓለፈ ቀዳም ናብ ደቡባዊ ምብራቕ ኒጀር ብምእታው 16 ደቂ ኣንስትዮ ኒጀር ጨውዩ እተን ደቂ ኣንስትዮ ድሕሪ እቲ ጭውያ ድሃይ ከም ዘይብለን ሰብ መዚ ኒጀር ብምጥቃስ ንምድሓነን ጻዕርታት ይካየድ ከም ዘሎ ገሊፆም ቦኮ ሓራም ኣብ 2014 ካብ ዝፀወየን ልዕሊ 200 ናይጀርያውያን ደቂ ኣንስትዮ ተምሃሮ እተን 112 ድሃይ ከም ዘይብለን ተገሊፁ እዚ ተደጋጋሚ ናይ ምጭዋይ ስጉምትታት ኣካል ናይቲ ኣብ ሃገራት ምዕራብ ኣፍሪቃ ዘካይዶ ዘሎ ስርሒታት ምዃኑ እዩ እቲ ሽበራዊ ጉጅለ ዝገልጽ ኣብ 2009 ኣብ ሰሜናዊ ሸነኽ ናይጀርያ ክንቀሳቐስ ዝጀመረ ቦኮ ሓራም ኣብ ዝዋን ኣብ ሓያሎ ከባቢታት ዞባ ምዕራብ ኣፍሪቃ ተዘርጊሑ ከም ዘሎ ይገልጽ ሓገግቲ ኣካላት ኢራቅ ሰራዊት ኣሜሪካ ካብ ሃገሮም ክወፁ ግዚኡ ምዃኑ ገሊፆም ህላዊ ሽበራዊ ጉጅለ ዳዕሽ ኣብ ሃገሮም ቅድሚ ዓመት ከም ዘብቅዕ ዝገለጹ እቶም ሓገግቲ ኣካላት ኣብ ዝዋን እዚ ኣብ ኢራቅ ናይ ግዳም ሓይሊ ክዕስክር ኣድላይነት ከም ዘይብሉ ብምግላጽ ድሕሪ ስዕረቲ ሽበራዊ ጉጅለ ኣብቲ ሃገር ዝካየድ ግዳማዊ ምትትታው ካብ ምጥሓስ ላዕላውነት ፈልዮም ከም ዘይርእይዎ ኣፍሊጦም መንግስቲ ኢራቅ ኣብ መወዳእታ ናይ ዝሓለፈ ዓመት ህላዊ ዳዕሽ ኣብ ሃገሩ ከም ዘብቅዐ ብወግዒ ምግላጹ ይዝከር ኣብ መወዳእታ ኣብ ዝወርሒ ሕዚ ዋጋ ነዳዲ ብ30 ሚታዊት ከም ዝነከየ ቁጠባዊ ጸብጻባት ኣመልኪቶም እቲ ተሪዮ ኣብ ውሽጢ ሓደ ዓመት ናይ ፈለማ ከም ዝኾነ እቶም ጸብጻባት ጠቒሶም እቲ ምኽንያት ብዕብየት ፍርያት ዛዕበ ምዃኑ ገሊፆም ኣሜሪካ መዓልታዊ ንእተፍርዮ መጠን ነዳዲ ናብ 11.7 ሚልዮን በርሚል ከተደይቦን ከላ ሩስያን ስዑድ ዓረብን ድማ ናብ 11 ሚልዮን በርሚል ክብ ከም ዘብልኦ እዩ ዝግለጽ ዘሎ ይኹን እምበር እዚ ኣብ ዋጋ ነዳዲ ተራእዩ ዘሎ መጠን ምንካይ ነተን ቁጠበአን ኣብ ፍርያት ነዳዲ ዝምርኮስ ሃገራት በኣሉታ ዝጸሉ ስለ ዝኾነ ፍርያተን ክንክያ ከገድደን ከም ዝኽእል ተኣሚቱ ኣሎ ዝመጽእ 6 ታሕሳስ ኣኼባ ከካይዳ ወጢነን ዘለዋ ኣባል ሃገራት ውድብ ኣፍረይትን ለኣኽትን ነዳዲ ማለት ኦፔክ ንምንካይ ፍርያት ብዝምልከት ክዝትያ ምዃነን እዩ ዝገልጽ ዋጋ ነዳዲ ኣብ ኣስታት $7 ንበርሚል ጸኒዑ ምጽንሑ ዝፍለጥ እዩ ዝኸበርኩም ሰማዕትና ኣርእስታት ዜና ክንደግም ኤርትራ ብዝኣንገደቶ ፈላሚ ውድድር ብሽክለታ ዋንጫ ኣፍሪቃ ድሙቕ ዓወታት ተጎናጺፋ ኣብ ምምሕዳር ከባቢ ዓሳጋላ ንኡስ ዞባ ኣርዓታ ተሳታፍነት ኣብ ማዕዲ ትምህርቲ ዕብየት ኣመዝጊቡ ኣብ ዩጋንዳ ብሓደጋ ምጥሓል ጃልባ ብውሕዱ 30 ሰባት ሞይቶም ሽበራዊ ጉጅለ ቦኮ ሓራም 16 ደቂ ኣንስትዮ ኒጀር ጨውዩ
ዋጋ ነዳዲ በ30 ሚታዊት ከም ዝነከየ ተገሊጹ ዜና ኣብዲ ፍጻም